ኢየሱስ ክርስቶስ ጎይታይ ህዝብ አምላክ ከመይ ሓዲርኩም ከመይ ውዕልኩም እግዚአብሔር ሰናይ ሕጂ ደማ ናብ ቃል እግዚአብሔር ክንሓልፍና እስከሁላህና ክንጸልሞ ሃሌሉያ እግዚአብሔር አቦ ስለ ሁሉ ነገር ነመስግነካ ኣለና ቃልካ በኃይሊ በስልጣን ከሆነ ማእከልና በሽም ኢየሱስ እንጸልይ ሎሚ ዝድኸመ ሰብ መብርታዕ ክኾነሉ በሽም ኢየሱስ እንጸልይ ኣለና ኢድካ ማእከልና ህያው ክትከውን በኢየሱስ ስም እንጸልይ ኣለና ሃሌሉያ ጎይታ ስለ ዝረፍድ ተባረኽ ህዝብኻ በሐርነት ቃልካ ክሰምዕ ረዳዮ ንዓይ አገልጋሊኻ ድማ ደግፈኒ ስለ ሁሉ ድማ ክብር ንበካ ኣለና በጌታ በኢየሱስ ስም አሜን ኢየሱስ ክርስቶስ ጎይታይ ሎማ አንቴ አብ ቀዳማይ ሳሙኤል ምዕራፍ 7 ዘሎ ሐሳብ ክንጀምርና ወጌርና እግዚአብሔር ክድግፈና ኢየሱስ ክርስቶስ ጎይታይ አብቲ ምዕራፍ 7 ካብ ሓደ ጀሚርና ክነንብቦይና እቶም ሰብ ቅርያት ዓሪም ድማ መጽኦም ታቦት እግዚአብሔር አደይቦሞ ናብታ አብ ኩርባ ዘላ ቤት አቢናዳብ አተውዎ ናልዓዛር ወዱ ከአ ታቦት እግዚአብሔር ክሕሉ ቀደስዎ ኮነ ድማ እቲ ታቦት አብ ቅርያት ዓሪም ካብ ዝቕመጥ ግዚኡ ነዊሑ ነበረ 20 ዓመት ኮነ በዘሎ ቤት እስራኤል ናብ እግዚአብሔር አቢሎም ይቆዝሙ ነበሩ ኢየሱስ ጎይታይ ሎማ አንተ በሓደ አርእስቲ መጽየ ዘለኹ ኣብዚ ሰሞን እኳ አርእስቲ ብዙሕ ቀየረኒ ይቀኒ ግን መወዳእታ ካብ ጎይታ ብንጹር ሰማዕኳ ብዛዕባ መሰዊኢኻ ምሕዳስ ዝብል ጎይታ ሂብኒ ኢየሱስ ክርስቶስ ጎይታይ እግዚአብሔር ነዚ ህዝብ ከሳግሮ ስለ ዝደለየ ናብ ሓደ መንፈሳዊ ብጽሕና ምእንቲ ኸብጽሖ ሓደ ነገር እግዚአብሔር ክገብር ደልዩ ኢየሱስ ክርስቶስ ጎይታይ ካብ ጎይታ መልእኽቲ ሒዘልኩም መጽየ ዘለኹ እቲ ታቦት ኣብቲ ቅርያት ዓሪም ዝበሃል ስፍራ ምስ ነውሐ ህዝብ አምላኽ ድማ እንታይ ይኸውን ነይሩ ይቁዝም ነይሩ ኦሬዲ እቲ ክብሪ ገና ስለ ዘይመጾም ዝነበረ ታኢድ አምላኽ ኣብ መንጎኦም ስለ ዘይተጋህደት ሓደ ነገር ክገብርሎ ቃል እግዚአብሔርኩም ይብለና ኣሎ ይቁዝሙ ነበሩ ኦሬዲ ነይሩዎም እዩ ኣብ ውሽጦም ንአምላኽ ዝኸውን ናፍቆት ንአምላኽ ዝኸውን ኣተሓሳስባ ነይሩዎም ግን ሙሉእ ከም ዘይነበረ ኣብዚ ቁጥር 2 ነንብብ ኢየሱስ ክርስቶስ ጎይታይ እዞም ህዝብ እዚኦም ናይ ኪዳን ህዝቢኦም ካብ ግብጽ ብኢድ ጎይታ ብተአምራ ዝወጡ ህዝቢኦም አምላኽ ድማ ኪዳን ዝሃቡ ህዝብ ነይሮም ኪዳኖም ስለ ዝሓደጉ ግና እግዚአብሔር እንታይ ክገብሮም ፈቲ ክሳብ ናብ ኪዳኖም ባዕሎም ዝምለሱ ሱቕ ኢሉ ጽንሕዎም 20 ዓመት ብዘይ ጎይታ ብዘይ ረድኤት አምላኽ ምንባር ክሳብ ክንደይ ከቢድ መስለኩም እሞኻ ኣብታ አምላኽ ክስገደሉ አምላኽ ክምለኸሉ ተባሂሉ ዝተዳለወ ኸነአን ምድሪ እናነበሩ ክንሰም ከሎ ብዘይ አምላኽ ምንባሮም ኣይከብድን 20 ዓመት ዝኣክል ኣብ ማእከሎም ነቢይ ከም ዝነበረ ምልክት እዩ መምሃራን ነይሮም እዮም ካህናት ድማ ነይሮም እዮም ትዕዮ አምላኽ ኩሉ ይካየድ ነይሩ ተታቦት ስለ ዝጎደለ እቲ ዋና ስለ ዝጎደለ ግን ኣብ ማእከሎም ይሽገሩ ነይሮም እዮም ኢየሱስ ክርስቶስ ጎይታይ ፍልስጤማውያን ድማ ዋና ናይ ዝከይዝ ነይሮም ማለት እዩ ኩሉ ግዜ ታቦት ናይ እግዚአብሔር እንድሕር ዘይሃልዩ ኩሉ ነገር ይጎድለካ ኢየሱስ ጎይታይ ስለዚ አርእስትና ሎም ማዓንቲ ንመሰዊኢኻ ምሕዳስ ዝብል ኣብ መሰዊኢኻ ምሕዳስ ብዙሕ ናይ እግዚአብሔር በረኸት ኣሎ እግዚአብሔር ንህዝቡ ክበጽሖ እንተደልዩ እግዚአብሔር ንህዝቡ ክፍውሶ እንድሕር ደልዩ ሓደ ነገር ጥራይ ዝገብር ንመሰዊኢታትካ ክትሕድሶ ደገታት ይኸፍተልካ ኢየሱስ ክርስቶስ ጎይታይ ስለዚ እቲ እንኮ ምርጫ ዘይብሉ መንፈሳዊ በረኸት ድማ ብምሕዳስ ኣቢሉ ጥራይ እግዚአብሔር ካብ ዘፍጥረት ጀሚርና ክሳብ ራእይ ዮሐንስ እንተሪእና ብመሰውእን ብመስዋዕትን ዝተተሓሓዘ መጽሓፍ ጥራይ ኣብ ኤደን ገነት እግዚአብሔር መስዋዕት ገይሩ ንኣዳምን ሔዋንን ኣውፂዎም ኣብ መወዳእታ ራእይ ዮሐንስ ዘሎኻ እቲ ዝተሓርደ ገንሸልካ ይብለና እቲ ካብ ጥንቲ ዝተሓርደ ገንሸል ስለዚህ ኩሉ
ናይ ኣምላኻዊ ስርዓትን ተሪናዮ ብመስዋዕትን ብመሰውእን ዝተተሓሓዘ ሰብ መሰውእ እንድሕራ ጉዲሉ ኩሉ ነገር ይዝጎድል መሰውእ ድማ ኣብ ሓድሽ ኪዳን ክንሪኦ ከለና ልብና እዩ ማለት እዩ ኢየሱስ ክርስቶስ ጎይታ እዞም ሰባት እዚኦም ንመሰውኦም ሓዲጎም እዮም ንኩሉ ነገር ሓዲጎም እዮም እግዚአብሔር ግና ናብ ንቡር ክመልሶም ናብ ክብሮም ክመልሶም ምስደለ ካብ 3 ጀሚርና ክነንብብ ኢና ሳሙኤል ከአንብዘላ ቤት እስራኤል ንስኻትኩም ብሙሉእ ልብኹም ናብ እግዚአብሔር ትምለሱ እንተኾንኩም ጓኖት አማልኽትን አስታርቶትን አማእከልኩም ካብ ማእከልኩም አርሕቁ ልብኹም ከአ ናብ እግዚአብሔር አቅንዑ ንዑ ጥራይ አምልኹ ሽዑ ካብ ኢድ ፍልስጥኤማውያን ከድሕነኩም ኢሉ ተዛረበ ደቂ እስራኤል ከአ ንበዓላሚን ንአስቶርትን አርሕቆም ንእግዚአብሔር ጥራይ በይኑ አምልኹ ኢሉ ኢየሱስ ክርስቶስ ጎይታ ስለዚህ እግዚአብሔር ኩሉ ጊዜ ክሕድስ ምስ መፀ ንሕና ድማ ክንገብሮ ዝግባአና ሓደ ነገራት ኣሎ ኣብ ርእስኻ ሃምብል ምዃን ዝሓስካዮ ክትለቅቕ ኣለካ እግዚአብሔር ሕጂ ዝሓዝናዮ ዘበለ ለቂቕና ናብ ክብር ክንኣቱ ይደልይ ዘሎ ኢየሱስ ክርስቶስ ጎይታ ስለዚህ ምኽር ናይ ዝነብን ሰሚዖም ኣለዉ ዘም ህዝቢ አምላኽ ድማ ክዕርፎም ከም ዝኾነሲ ብርግጽ እቲ ነብ ተዛሪቦም ኣሎ እንተ ኾንኩም ሲሉ ኮንዲሽናል ዝኾነ ነገር ይተዛሪቦ መወዳእታ ግን ዞም ህዝቢ ውሳኔናቶም እንታይ ነይሩ ምርጫ አምላኽ መሪጾ ኢየሱስ ክርስቶስ ጎይታ ኩሉ ጊዜ እግዚአብሔር ኣብ ህይወትና እናሐደሶ ክኸይድ ዝደሊ ህይወት ኣሎ እሱ ጥራዩ ኃይል አምላኽ ክቅበል ዝኽእል እሱ ጥራዩ ትኽብር አምላኽ ክቅበል ዝኽእል ናብ ተሐድሽ ኪዳን ክንመጽኢና ስለዚህ ቅድሚ ናብቲ መሰውኢ ዝብል ኮንሰፕት ሐሳብና ስለ መስዋዕትን እሽተ ይክብለኩም ከመይ ከም ዝተሓሓዝ አብሉይ ኪዳን ኩሉ ጊዜ እግዚአብሔር ከዓይ ምስደለ መስዋዕት ይደለ ስለምንታይ እንተልና አመንጎ ጉእዛው ዓለምን አመንጎ እቲ ዘይራ ዓለምን ንኽልቲኡ ከዕዮ ዝኽእል ሓደ ሲስተምሲ እቲ መሰውእ ዝበሃል ቦታ እዩ እግዚአብሔር ብኻላ አይሰርሕኒ ብመሰውእ ጥራይ ይሰርሕ ሕጂ ሓደ ንኣብነት ሓደ ብጎይታ ዝኣመን ሰብ ኢየሱስ ክርስቶስ ጎይታ እዩ ክብል ከሎ ናብቲ ኪዳን አምላኽ ይዛኣቶ ዘሎ ስሊኡ ዝተሓርደ ኣብ ሰማይ ህያው ዝኾነ ጎይታ ከም ዘለዎ እሱ እዩ ኮንፈርም ዝገብሮ ስለዚህ እቲ ናይ መሰውኢ ዓቅሚኡ ንሓደ ሰብ ካብ ሓጢያቱ ከንጽሆ ዝኽእል ከጽድቆ ዝኽእል ኣብ ቅድሚ አምላኽ ድማ ብዘይ ነቐፋን ኣበርን ጠጠው ከብሎ ዝኽእል እቲ ናይ መሰውኢ ዓቅሚ ኢየሱስ ድማ ተሰውኢ እዩ ብቁዕ ድማ ኮይኑ እዩ ኢየሱስ ክርስቶስ ጎይታ ስለዚህ ብዘይ መሰውኢ ኣብ ሓድሽ ኪዳንና ክጸንዕ ኣይክእልን ኩሉ ጊዜ እግዚአብሔር መጺኡ አብሉይ ኪዳን ክዛረቦም ከሎ እግዚአብሔር ምስተገልጸሎም እሶም ካ ኢንስታንት ናምታይም ዝምለሱ ናብ መሰውኢ እግዚአብሔር ተራእዮም ይብለናሞ እሶም ካ መሰውኢ ካገበሩ ኪዳንና ዝጸንዓሉ ኣብ ቅድሚ አምላኽሲ ብመሰውኢ ጥራይ ካላ ኣይኮና አምላኽ እንድሕር ተገሊጹልካስ ድሕሩ ድማ መሰውኢ ተኺልካ እንታይ ክትገብር ዝያዳ ነቲ ኪዳንካ ተጽንዖ ስለዚህ ከምቲ ብሉይ ኪዳን ሓድሽ ኪዳን ድማ ብዘይፍለ መሰውኢ ኣለዎ መስዋዕቲ ድማ ንአምላኽ ዝቐርብ ኣለዎ ማለት እዩ ኢየሱስ ክርስቶስ ጎይታ ስለዚህ ኪዳን ኣብ ዘይብሉ መስዋዕቲ ተቀባልነት ድማ አይህልዎ አምላኽሲ ዝበዝሕ ጊዜ ንመስዋዕትና ዘይኮነ ዝደሊ ነቲ ዝተዋህበና ኪዳን ብመስዋዕቲ ጌርና ክነጽንዖ ይደሊ ኣብ ሓድሽ ኪዳን ሕጂ ዝሕረድ ገንሸል የለ ካልእ የለ እዚ ናይ ልቢ ኪዳን ኪዳን ኣብ ልቢና ተቀቢልናዮ ኣብ ልብና ድማ ንጎይታ ንዓጥነሉ ማለት እዩ ኢየሱስ ክርስቶስ ጎይታ ካልእ ድማ ዴፊኒሽን ናይ መሰውኢ ንአምላኽ ዘለና ፍቅሪ ንአምላኽ ዘለና ምእዛዝ እንገልጸሉ መንገዲ ሓደ ሰብ ንአምላኽ እንድሕር ዘፍቅሮ ኮይኑ ናይ ፍቅሩ መግለጽ ድማ ንአምላኽ ዝህቦ ሓደ መስዋዕቲ ይህልዎ ማለት እዩ ስለዚህ አምላኽና ኣብ ሓድሽ ኪዳን ውን እንተኾነ ንሱ ዝጠልቦ ዓይነት መስዋዕቲ ካባና ኣለዎ ኦኬ ስለዚህ መሰውኢ ኣብ ዘይተሐደሰ ግና መሰዋ ኩሉ ነገር ተቀባልነት ከም ዘይብሉ ኩሉ ኪዳን ድማ ብዘይ መሰውኢ ኣይጸንዕኒ ሓድሽ ኪዳን ክበሃል ከሎ ልክዕ ብሞት ናይ ጎይታና ኢየሱስ ክርስቶስ እዩ ህያው ኮይኑ ሕጂ ኢየሱስ መድሓኒየ ክንብል ኢየሱስ ኃይለየ ክንብል ኢየሱስ ተስፋየ ክንብል ሕጂውን ይፍውስ ኣሎ ክንብል እንድሕር ኮይና ትናይ ደሙ ሕጂውን ይዛረብ ኣሎ
ካብ ደም ኣቤል ንላዕሊ ክዛረብ ዝኽእል ዓቕሚ ዘለዎ ደምና ኢየሱስ ጥራይ ኢየሱስ ክርስቶስ ጎይታይ ስለዚ ሰብ ኣብ ኪዳን ሓራ ክኸውን ይኽእል ብኸምኡ ኢኮ እስማኤል ወላ ካብ ቤት አብርሃም እንተወፀሲ ትረዲት ኣምላኽ ግን ደድሕሩ ይኸይድ ነይሩ ስለምንታይ ኢልና ናይ ኪዳን ሰብ ስለዝኾነ ኢየሱስ ጎይታይ ስለዚ መሰው ኩሉ ግዜ መስዋዕቲ ኣብ ብሉይ ኪዳን ምስ ሓጢያት ጥራይ ዝተሓሓዘ ኣይኮነ ደስ ይልዎም መስዋዕቲ ምስጋና ዝበሃል ኣለዎም መስዋዕቲ ብልዕ ዝበሃል ኣለዎም ብዙሕ ሴረሞኒ ክገብሩ ከለዉ ንዑ ዝበቅዕ መስዋዕቲ ንኣምላኽ ይመልስሉ ነይሮም ማለት እዩ ኦኬ ኢየሱስ ጎይታይ ኣብነት ክትኮነና ዝኽእል ትናይ እምነት ኣቦና አብርሃም ኣብቲ ዘፍጥረት 12 እስከሆላና ክንከፍት ኢና ዘፍጥረት 12 ካብ 7 ክሳብ 8 ዘሎ ሓሳብ ተሪና ከምዚ ይብል እግዚአብሔር ድማን ንመን ተራእዩ ንአብርሃም ተራእዩ እዛ ምድሪ እዚኣ ንዘርእኻ ክህቦ እየ ከኣበሎ ኣው እውን ነቲ ዝተራእዮ እግዚአብሔር መሰዊዒ ሰረሐ ኢሉ ስለዚ እግዚአብሔር ክግለጸሉ ዝኽእለሉ መንገድሲ ብምንታይ ኢና ንዘልና ተመሰዊዒ ፖይንት ኦፍ ኮንታክት ይደሊ እግዚአብሔር ኣባኻ ክሰርሕ እንድሕር ደሊ ዝኾነ መተናኸፊ ዝኸውን ይደሊ እሱ ድማ ሰሪሕሉ ማለት ኣብተ 8 እንተሪና ካብኡ ናብቲ ኣብ ምብራቕ ቤት ኤል ዘሎ ከረን ተጓዒዙ ድማ ኣብኡ ድንኳኑ ተኸለ እሞ ቤት ኤል ብሸነኽ ምዕራቡ ዓይ ከዓ ብምብራቑ ኾና ኣብኡ ከዓ ንእግዚአብሔር መሰዊዒ ሰርሐ ብስም እግዚአብሔር እውን ተማህለለ ስለዚ ንሕና ብክርስቶስ ኢየሱስ ዝኾነልና ብዙሕ ነገራት ኣሎ ናብ ህይወት ዘለዓለም ክንኣቱ ብክርስቶስ ተመሪጽና ኢና ብደሙ ጽድቅ ኣምላኽ ረኺብና ኢና ሓይሉ እውን ምሳና ኣሎ ሓደ ነገር ግን የድልየና ናይ ተሐድሽ ኪዳን ተኻፈልቲ ተማቐልቲ ንኽንከውን ግን ኦሬዲ ካብ ኣምላኽ ካባና ዝጠልቦም ነገራት ከዓ ኣለው ኢየሱስ ጎይታይ ኦኬ እስከ ኣብ ቀዳማይ ክስታይ ክንከይዲና ቀዳማይ ነገስት ኣብ ቀዳማይ ነገስት እውን ሓደ ሓሳብ ኣሎ ኣብ 15 ማለት እዩ سوري قدامي نقص 18 ቁጥር 30 ተሪናውን ሓደ ሐሳብ አው ነረክብና ኤልያስ ከዓ ንኹሎም ህዝብና ባይ ቀረቡ በሎም እቶም ህዝብ ድማ ብዘለው ናው ቀረቡ ንሱ ከዓ ነቲ ፈሪሱ ዝነበረ መሰዊዒ እግዚአብሔር ሓደሰ ይብለና ኣብ ግዜ አካብ እንተሪናዮ ዘሰም ከም ዘበናዮ ወላ ሓደ ፍልል ይብሎ ቶም ዘበናትና ቶም መልክዕ ስለ ዘለው መንበር ከም ዘለናዮ ዘበኒ ትናይ አካብ ዘበን ከይተረፈ በዓልን አምላኽንሲ ማዕረ ኮይኖም ዝመለኹሉ ዘበን ወይን አምላኽ ከይወግኑ አብየም ወይ ንበዓል ጥራይ ከይወግኑ አብየም ክልቲኦም ወይ ካብት ክንቀበሊና ወይ ካብት ክንቀበሊና እግዚአብሔር ግን ሪሕቆም ነርቶም ህዝቢ ጥንቆላ ኣብቲ ምድሪ ኣዝዩ ዓቢ ነይሩ መስዋዕትና ይሰቢ ካየድ ነይሩ ኣብቲ ምድሪ ሞዳቱ እግዚአብሔር ግን ነቲ ህዝቢ ክፈልዮ ምስደለ በመስዋዕቲ ምሕዳስ አቢሉ ጥራዩ ነቲ ክብር አምላኽ ኣብቶም ህዝቢ ከምጾም ደልዩ ኢየሱስ ጎይታይ ስለዚ ኢድ አምላኽ ብምንታይ ጥራያት አይ ብዝተሐደሰ መሰውት ተታሪኽ ኩላህና ንፈልጦ ኢና እቲ ኃይል አምላኽ እቲ ሐዋ አምላኽ ኣብቲ ማእኸል ምስ መጸግን መን ይበዓል መን እግዚአብሔር ካኽፈል ይኽእል ስለዚ ዝተሐዋወሰ ነገርሲ بزيت محداس ناي مسوعات الزفله ولا حدا ነገር የለን በዓልና ቱ ፊሎሶፊ ለዋ ጎይታ ኻናቱ ምርዳ አለው ስለዚህ ንኽልቲኡ አታሪቅ ካኽትነብር እንድሕር ደሊኻሲ ናምናያ ካብ ዘበን ካትምላስ ኣብዚ ምድርና መንፈሳውነትን ስጋውነትን ንምትዕራቅ ዘይግበር ወላ حدا ነገር የለን ኩሉ ይዝፍተን እስኪ በመካአል ንፈትኖ ተባሂሉ ተፈቲነ እስኪ አይን ዘራረብ ብዛዕባዝ ጉዳይ እስኪ ከምዝ ንግበር እስኪ እምነትና ይሉ ሰብ ፈቲን ወይ እምነትና ማለት ከምታ አቡሊ ኪዳን ዝነበረ ናያካ ኣብ ዘመን ዝነበረ ተሐቂ ክግለጽ የብሉን ተሐቂ ክግሃድ የብሉን ስለዚህ አይተዛረብ ኩላትካ አይመስል
تسيم እግዚአብሔር ከአ እቲ ምሕዳስ ከምጽእ እንድሕርደልዩ እቲ ኹፉኡን እቲ ብርሃንን ጸልማትን በቲ ኃይል አምላኽ ጥራይ ዝፈለ ጸልማስ ብኹፉእ ገይሩ ጥራይ ዓይስ ከይመስለና ንዓይንኻ ጽቡቕ ሄዋን ክስሕተሉ ዝኻለ ጥበብኮ ልክ ከምቲ ናይ አምላኽ ይዝመስል ሪአቶ ኣብ ሂጉዋ እዩ ነቲ ውሽጣው ዘሎ ጽባቐ ኣኸማን ከይተረፈሲ ከታልላ ኽእል ኢየሱስ ክርስቶስ ጎይታ እቲ ብርሃን ስለ ዘይነበረ ግን ኦሬዲ ናብ ምንታይ ኣትያ ውሳ ናብ ጸልማት ክትኣቱ ኺላ ደሰይ ማብ ዘበን እውን ኮሚዩ ነይሩ እቲ ናይ አምላኽ ሰብ ግን መሰዊእታቱ ምስ ሓደሶ ወላ ኣብ ጽቡቕ ጌርና እንድሕራም ቢብና እንታይ ሰው ኢሎ በዚ መስዋዕት ማይ ኣብ ቃል አምላኽ ለመጀመርታ ጊዜ ነቲ መሰዊ እንታይ ግበርሉ ኢሎ ማይ ኣብ ትሽዕዋን ከ ማይ ዝበሃል ኣብ ምድሪ ኣይነበረ ስለዚ ኩሉ ጊዜ መስዋዕት እንታይ ዝደሊ ትዝበለጸ ነገር ከብቲ ምናልባት ጥሜት ስለ ዝኾነሲ ዝሕረድሲ ኣይሰኣንን ይኸው መሰዊ ማይ ምግባር ግን ኣብ ትሽዕዋን ዋጋ ወርቂ ማይን ወርቅን ማዕረ ዝኾነሉ ዘበን ነቲ ወርቂ ነቲ ማይ ሰዊእዎን አምላኽ ሕጂ ዝበለጸ ነገር ንጎይታ ተዘሂብካዮሲ ስኻ ክትቀጽል ኣይትኽእልን ኢኻ ኢየሱስ ክርስቶስ ጎይታይ ደሰይ ማብቲ ሳሙኤል እውን እንታይ ብለና ኣሎ ቶም ጣዖታት ኣውጻዮም ኢሉ ኣሎ መጀመርያ ጣዖታት ኩሉ ጊዜ ካብ ልብና ክለቁ ዝበሃል ኣይደልን ንሕና ውሳኔ ተዘይ ወሲና ተዘይ ጨኪና ሰብ ምጸጎሙ እዩ ዝነብር ሰብ ጭክና ቢሉ ንጸጎሙን ተዘይ ቆሪጾ እግዚአብሔር አይረዶን እግዚአብሔር እኮ ስቁሉ ዝረድእ ጎይታ አይኮና ዝጸመእ እንተሎሲ ይምጻእ እኮ ኢሉ ዝጸመእ እንተሎ ይምጻእ እሞይ ስታይሉ ከይደ ኸስትዮ ዝበለ ጎይታ ግን ይብልና አምላኽ ብዘይ ድሌት ንሓደ ሰብ እንታይ ያገብሮኒ ያ አቱም ትጽዕሩ ጾር ዝኸበደኩም ከዕርፈኩም ናባይን ዑንተይሉ ጾርካ ከናግፈካ ዝኽእል ካብ ጣዖታት ከሓራኽ ገብረካ ዝኽእል ሲ እግዚአብሔር በይኑ ጥራዩ ማለት ሕጂ ተሓዋወሰ ነገር ግን ኩሉ ጊዜ ኣብ ዘበናት እንታይ ገብሮ ሓደ አምላኽ ኣይንስዕብን ከይንብል ኣሎ ኣብ ትሽዕዋንኮ አምላኽ ንስዕብ ኣለና እዮም ዝብሉ ነገር ግን ኣማእከሎም ካ ኢድ አምላኽ ኣይነበረ እንታይ ትጸገም ተባሂሉ ብዙሕ ጊዜ ሪሰርች ምስ ገበሩሉ ግን ናይ በዓል ኬዝ ኮይኑ ጸኒሑ በዓል ኣብ ዘለዎ ኩሉ ጊዜ ዕግርግር ኣሎ ምሕረት አምላኽ የለን ሰላም አምላኽ የለን ወላ ተሪእናዮ ልክዕ ዞም ሰባት እዚኦም ናብቲ ናይ ህይወቶም መንገዲ ዝሕደስሉ ጎደና ምስ መረጹን መንም ተቀባቢሎሞ ፍልስጥኤማውያን ወላ ብዚ ቀዳማይ ሳሙኤል ተሪእናዮ ኦሬዲ ኣብ ሚጽባ ከም ዝተኣከቡ ከም ሰፈሩ ምስ ረአዩ ቁጥሪ 6 ፍልስጥኤማውያን ከ ንደቂ እስራኤል ካብ ሚጽባ ከም ተኣከቡ ምስ ሰምዑ ቶም ሽማምንቲ ፍልስጥኤማውያን ንእስራኤል ደየብዎም ይብለና ከም ናይ ቀደሞም መሲሎም ደይቦም ኣሎ ደቂ እስራኤል ነዚ ምስ ሰምዑ ፍልስጥኤማውያን ንፍልስጥኤማውያን ፈርህዎም ኢሉ ደቂ እስራኤል ከ ሳሙኤል ካብ ኢድ ፍልስጥኤማውያን ከድሕንናስ ምእንታና ናብ እግዚአብሔር አምላኽና ምህላል ኣይትሕደግ በልዎ ሳሙኤል ድማ ሓደ ዝጠቡዕየት ወሲዱ ሙሉእ زحرر مسوات جيرون إخزابير أعرقلو ساميل دما من إسرائيل ناب إخزابير لما تمهلل إخزابير دما من لا شابيل يسوع كرسوس قويتاي أتاستيب أبزنا يمحدث قدنا أو من ترينا تمقص زامهم تراين تاي نبرة وخلاي نبرة إخزابير سي تزفوسنا إخزابير سي ناب عرفت قلا أبيلوس أنت توصد الناسي كم يبلون يرام تام حزبي ناب إخزابير إذا حيش يبلون يرام جن أتي سقمت تتابع هوتهم جن كجوعزوا أي كألو نيرام إذن بجن تاجرهم حجزوا مع الله كم زصامو مايك أديهم كم زفسسو أبز كلهم رياينا محيلهم يمزم سمات زين بق عدا جيمنا أملاخ أكيننا هنا أملاخ بينو تراينا نسعد خالوت كنوت أوينا لهم تواراري دوم يمس قويتا كده نأتي ومي أقدمه فريدو ومي خاذ لنا مفراد مالت مفلاي تبرهانن الماتن صبغ يرو ارديو سم كامس املاح يمچكينو مودات دوما كومو مسواتي مسو ابتي نيك زلو خانتايلو እግዚአብሔር በታም ዓልተቲያ
أبلع لفلسطينيان برتع نجودا أنجور جيدو أشبرهم يلو أبكن إسرائيل كا تسعر سلزي ما سووا بمحداس تراينا نسألاتنا هون سعره نخيل سب ما سوي نحر تخيلو كاب حمام خفواس زخل كله ولا حدا سبيله يسوع كريستوس قويتاي سلازا أملاخنا نايكيدان سلازا خونه نا أملاخ الناس عبكاسي مش شجر كاس أول كاس هيتسعبوني خان قويتا أبخا لقيبو زلوا فلسطين ما هو أملوق يزبللك أبخا زلوا أماليك أو نداء عليه الكاي قويتا خير حجنا أملاخ مسعبسي عرفت اللوا مالتي يسوع كريستوس قويتاي أوكي أبحدش كيدان ونترينا أبحدش كيدان ونترينا تمسواتي زبلو زلوسي تقدام النت عيون أمانة جيري زقمته هذا سب نرؤسو هياون قدوسن مغبارسي كين مخلو أقل قلت هاي چرچ قدا يالني ناي قل يالن قين مبالو قين مخلو خسرع زلوا أقل قلتي هذا سب أب رؤسو خسوته زي جميرو نرؤسو أطريو ناملاخ بكوفننت نحدش كيدان كسعبون تزي كيلو اوريدي تسفاتات اغزابير نعوا يملكوتوني مالتي زوم سبات زيمكو ناي كيدان تسفا الله ناملاخ الصعبويم حقي نببلهم زغودلغن ابوشطم حدا ነገር نيرو مالتي يسوس غويتاي اب حدش كيدان كنمصو خلنا ابرومي 12 حدا زلو ترينا اتوانا ناي اغلغلوتنا نطبنا اتكرون انتي كم زخونه زحبرنا امبارس احواته يلونالو نسقاهم هياون قدوسن ناملاخ باه زبل مسواتي غيركم كتقربوه بمحرة أملاخ امعدكم الله إذا مالت اتناي أمره منفساوي سب بأمره خجل جلوز الله وحدا أقول جلوت الله نص تزي جلوسي نحدش كده عن تسفاتات أبي هو تعمل كوتوني قويت أصل استقبله نايزل العالم هو تكرك بيخلي كأو حليفنا جن أبي هو تزمت منفساو متعاي منفساو برخت جن عمل كوتوني كله بخرستاز زخانة يبارك مالت هيكونا قويتات تايلو تفكرون انت خونكم سيلو تزازات يحلو يدو تاني حدش كدان منفسا واقل قلوت كام انت ياتجمر كابا امرون كابا تحساسبا يسوس كريستوس قويتاي سلازي زا منفسا امرو زبحال سبا امرو انت دربيو نقويتاي كون نروسي كون سلازي تسفاتاتنا بتو قويتا زهابا نمبر كاب كالق كي كونينا نمهار زلنا محداس دمانا يقلي زابير بقلي حدسي بمحبر درجة بهاجر درجة اندابلا اب اسرائيل بزح غزي ريناينات تناتهم يسوع كريستوس قويتاي سبغنا نسقو هياو غيرنا املاح كقرب ببصح عبب صبح كاب املاح استيالو مالتي ني اغلغلوت صوعيت الله نرؤسو خم حدر نرؤسو كم تحساب املاح غيرون رؤسو كمرحه ناملاخ باه زبل زلو حساب كمرمر زبلص اخا خسوه ابولي كيدان زبلص زسوا تجدد ثلاثه معلت اسيرو حمام كيهلو كل ነገር ቸክيروم ለተመስዋዕት ዘቅርቦ اب حدش كيدان دما نمرمرو بتستحدث امرنا ناملاخ زبقعدي ايكونن كانفليو دحرو خان سوع ابلاين غبرو مالتي يسوع كريستوس قويتاي بزح غزي ولا قويتان تايلولو بزعبا مباءن مسوئن إلو بزح غزي خطقس كله اب تيموثاوس 5:23 سي انتايبل بارك مباء خانا مسوئن تمصخ ايلو حوخا حزين لكا مهلاو انت حسب كايلو نت مباءكا ابو ابقين مسوء حدغو كيد قدم مسحوخا تعرق دحر تملسكا مباءكا اقرب بلن حجي قليل زربا يكون حدا سبسي بزخنا قداي مسخان تليو قداي كان دحر زي فتح خاصي نفس خاص اسوري مالتي سب نفسه تاثير خلو خا خمي غيرو منفساو خوني خير اي كلني سلازي حوخا حزين الكان تليسي اوريدو قداي كاس مسعود ود تغلغلو زلخا اغلغلو سي تقبالنت يبلون يزبلنا زلو زغودلو ابلبخا زغودلس مسواعت الله سلازي دحرو مزماركا غويتا يقبلو مغلغالكا غويتا አይቀበሉ كل ጊዜ نحنا هياو مسواعت ስለዝኾና ኣብጸጽባሕ መስዋዕት ግን ይመውት ይምሽ ይመውት نحنا ግን ህያዋን ስለዝኾና ኣብጸጽባሕትና ሃና መስዋዕት ህያው ሎም ተሰዋኻይ ህያው ጽባሕ ተሰዋኻይ ህያው ስጋኻ ክሳብ ካብዛ ምድሪ ዘይከድካ ምሳኻሎ
لو متسوى صباح تسوى نتزبلت أنا قرنا نقولتها إلكان نقدر فكات تزي كينم سجاخة هياوي لو مسوي خير صباح ختنسيو نداس سوا كاي خات خي يسوس قويتاي سلازي كل جزء أما حبر كلنا بس خجات مخالي كلنا جرجن قدينا بعجباب أنت زي فتحنا يقول كل جزء تسألوا أبانا إذا خول مالت كم منفسه بركات كم منفسه سلام كم منفسه عرفتي حرايت خولنا سلازي كل جزء تمسوقتنا دما أبلب خمس خانة ولا بقى الأملاخ نتايلو حدش وينسي أب حدش أحربتي له يعرقوه أتي أحربتن دحر أريقو خينو جن توين ولا حدش يخون بزي قدس انتهي كونه كعق ورايكلن كل جزء أبلبنا خا ني أملاخ زي كونه نجر دحر هاليو حيل أملاخ يمتع نعنا إخو ودان نمبر نخلا يتقمو ولا حدا قد يبلون زاس واي كل جزء أم مدرخ النبر كلنا سيريس تزي كونه تمنفساو محدثاب هيوتنا ينرخبنيا يسوع كريستوس قويتاي مسوء مالتك طعم مالت هيكونه كابزغواسا خاين حنت تيلسي خسوء مالت يقول لك ايزلو نعها كل غزي ግን እንዳ ጎደለካ በመንፈስ እንዳወሰካ ያኻት ኸይድ ቶም ተስፋ ዘለዎን ናይ አምላኽ ተስፋ ዘለዎም ኪዳኖም አብጸጽ ጽባሕ በመስዋዕት እዮም ዘጽንዕዎ አነ ብሉድ አምላኽ የን ልሕርት ብልኮንካሲ ተስፋታትካ አብጸጽ ጽባሕ ኢኻ በትንስኻት ገብሮ መንፈሳዊ አክቲቪቲ እንዳጽናዕኻዮ እንዳወሰካት ኸይድ ተዘይሃልዩ ግን ተመሰዋ መስዋዕት ተዘይሃልዩ ግን ኮቨነንት አባኻ አክቲቭ ኮይኑ ክሰራሕ አይከል ኢየሱስ ክርስቶስ ጎይታ አብ ህይወቴ ዝተማሃርኩ ያዝያ ተወሳኺውን አምናይ ሓድሽ ኪዳን ሓንቲ ነጥብ ምኽን ዘራቢና ከአኽለና ኢየሱስ ክርስቶስ ጎይታ አብቃል አምላኽ መስዋዕና ንሐድሰሉ መንገዲ ጠቂስሎ እሱ ድማ እንታይ ኢሉሎ ናይ ጸሎት አገልግሎት ኢሉ ብዙሕ አይኮነ ተቃልስ ቀሊልዩ አብ አፍካ አብ ልብኻ ቀረባ ይዝብለና ሕጂ ኸብሩ ሕቁንስው ወላ ሓንቲ ነገር ይብልና ናይ ጸሎት አገልግሎት ግን ወጽር ሓደ እግዚአብሔር ናይ ጸሎት ዓቅምና ከበርሆ ደልየሎ ከምዝን እሽተይ ጽልያ ቢልና ጥራይ ዘይኮነሲ በቃ በመንፈስ ኃይልና ሐሳብ ንወጽእ ክሳብ ናይ እግዚአብሔር ብርትዕ አውሽጥና ዘንቀሳቀሰና ክሳብ ትኽብሩ ተሸኪምና ከም ዘለና ሐሳብ ዘፈለጠና ኢየሱስ ክርስቶስ ጎይታ ኢየሱስ አብዝ ምድር ወላ መስመጸ እትዝላ አለ አገልግሎቱ አብ እንታይ ነር አብ ጸሎት ነር ቀዳምነት ዝህቦ ዝነበረ አገልግሎቱ ንጸሎት ነር ሙሉ ለይቲ ከም ልማዱ ይሉ ልማድ ካኔርዎ ስለዚህ አብ ክርስትናስ ገለ ልማድ ከለውና አለው ማለት ትንሕደሰሉ መንገዲ ልማዲ ማለት ሓደ ነገር ኮንሲስተንት ክንገብሮ ከለና ሰማይና ምድር ናይ መስሓብ ዓቅም አለው ኮሚምሽ ደሰ ኢየሱስ ክርስቶስ ጎይታይ ስለዚህ ወላ አብናይ ሀገሪያት አገልግሎት ወንተሪና ተቀዳምነት አተኩሮም በምንታይ ነር ጸሎት ነር ወላ አብትናይ መግቢ ጸገም መስመጸ ምክፋል መግቢ ነተን ጽርአውያን ዘሎ አንስት ምስጎሰይወን ማሃብ መስከልወን ምሰጉደሉለንሲ ተማሃወሪያት ዝበልዎ ሓደ ነገር ነር ንሕና ተጸዋዕናሎ አገልግሎት ቃልን ጸሎትን ተባይ ስለዚህ እቲ ጸሎት ዝለዓለ አገልግሎት አብ ክርስትና ህይወትና ብውጥራይ ምሕዳስ ዝርከብ ብውጥራይ ምጥዓይ ዝርከብ ክንጽል ኸለናሲ ንዓርፊና ጸሎት ጻዕር ዘይኮነስ ተዓርፈሉ ቦታይ አው ተአቱ ተዓርፍ حساباتك خباخا يخيل ጸልማት አባኻ ክገዛ አይክእልን ድኻምነትካ ይቅንጣት ሕማምካ እናደኸመ ይዝኸይድ በመንፈስ እንዳበርትዕ ብዝኸድ ሓደ ሰብ ኣብ ውሽጡ ዝተቀመጠ አምላኻው ዘይኮነ በብቁሩብ እንዳተነቀለ ስኻ ሕጂ ስፒድ ጥራይኻ ተወስኽ ሓይልኻ ጥራይኻ ተወስኽ ሽዑት አርዑት እና ትቅብአት እናወስኸ ብዝኸደ አርዑትካ እንዳተሰብረ ይዝኸይድ ሓደ ጊዜ እግዚአብሔር ኣብ ህይወትና بعلنا من أنت خنا اليوم يلو زقم متأمله يقدفه ويتا نقلل لي تبلوما من قال إذا أبيك حنسا كساب تحية يسوع كريستوس ويتاي فلست أموانسي إخبار نملما مدي يلو زقم متأمه كتفوا ما يدلي النوع دقندك إسرائيل بقوم أبيلوس ما أنت هنكحيل وجء ما تنكم مهارو يلو زقم متأمه أم بيبنا مش كم لنا يسوع ويتاي أبانا حد جزء
እግዚአብሔር ቶም ሽግራትና ዘይልዕሎም ምክንያሲ ስኻ በመንፈስ ኃይልካስ በዓልኻ እንት ተኸሰብሮ አሜን በመንፈስ ንሕይል ማሽዕ በዓልና ንሰብሮ ሎሙ ትውስኽ ጽባሕ ትውስኽ ድሕሩኻ ሰቢርካ ያትኸይል ኢየሱስ ክርስቶስ ጎይታይ ስለዚህ ወላ አብቲ ታአብ አንጾኪያ ዝነበረት ማሕበርዎ ካብቲ ትልለየሉ ዝነበረት ማዕቀን እንታይ ነይሩ ኣብ ምዕያይ ዘይኮነ ሓይላሲ ፍቃድ ኣምላኽ መጥላይ ጸሎትን ንጾምን ንጸሎትን ሲ ትጽልያ ነይራታ ማሕበርቲያ ሕጂ ኩሉ ግዜ ካብቲ ተዓዩ አገልግሎት ንላዕሊ እቲ ትረኽቦ ዳይሬክሽን ይበልጽ ካብ ብዙሕ አገልግልካ ዕዮ ኣምላኽ ዘይምዘን ካብ ዝኸውን ንሽተ አገልግልካ ዕዮ ኣምላኽ ተተራያ ያክል አሜን that's why ባርናባስን ጳውሎስን ንዕዮ ካብቲ ዝተሓረየሉ ኻሊት እንታይ ነይሩ ኣዝዮም ንፍቃድ ኣምላኽ ዝተረድኡ ሰባት እዮም ነይሮም ጎይታ ኸ ነዚኦም ተልኢካ ሰዋፂ ኢሉ ፍሎ ኢለይ ኣብዚ ዘበን ዝውን እንተኾነ ሓደ ሰብ ኣቕሓ ክብሪ ኮይኑ እንድሕር ተዳሊ ክብሪ ኣብኡ ክቕመጥ ብግዲ ምርጫ ዝበሃል የብልካን ማለት እዩ ናይ እግዚአብሔር ክብሪ ኣብኻ ክቕመጥ ምርጫ ዝበሃል የብልካ ኢየሱስ ክርስቶስ ጎይታ ታሉቃስ 18 ዘላትናውን አላ ሰኻ ኸሜላ ኣብ ህይወታ ከምስ ዓራት ክንረይና እስኮላና ሉቃስ ክንከፈትና ሉቃስ 18 ዘላ ጎይታ ሓደ ነገር ሂቦ መታን ነትፈቃድ አምላክ ነስተውዕሎ ነትሐሳብ አምላክ ክንርድኦ ኣብ ህይወትና ብጽቡቕ አገልግሎትና ክንውድ ከይቀበጹ ሁሉ ሰዓት ክጽልዩ ከም ዝግብኦም ይተዛሪቦ ከይቀበጹ መንፈሳዊ ነገር ከይቀበጽካ እንድሕር ዘይጌርካዮ ውጽኢት ድባል ዘይትረኽበሉ ስፍራይ ትንክፍ ተቢልካዮ ወይ ዘይምትንካፍ ሕሸካ ከም መጀመርቱ ተሕስካይኻ ጸቢቅካ መሓዝያሽ ኢየሱስ ክርስቶስ ጎይታይ ስለዚህ ኮሚሉ ኣብ ሓንቲ ከተማ ኣብ ሓደ ከተማ ንኣምላኽ ዘይፈርህ ንሰብ ድማ ዘይሓፍር ፈራድ ነበረ ኣብታ ከተማቲ ኣኻ መበለት ነበረት ናኡና መጸትካ ምስ መባእስተይ ፍርዲ ኣው ጻለይ ትብሎ ነበረት እና ኣበያኻ ሓያሎ መዓልቲ ክምህረና ይደል ዘሎ ንሓደ ነገር ናቀጸልካ ምግባር ስምንት ክምህረና ሓያሎ መዓልቲ ኣዶንጎያ ይለሎ ኔክስ ካንታይሉ ብልቡና አምላኽ እንተ ዘይፈራህኩ ሰውን እንተ ዘይሓፈርኩ እዛ መበለት እዚኣ ላሕ ኣቢላትኒ እያ እሞ ተመሊሳና መጸት ከይተሰልኬንስ ፍትሕ ኸውፃላ ያበለሉ ጎይታ ኸኣበለ እንሆ እዚ ዓመፀኛ ፈራድ ዝብሎ ዘሎ ስምዑ ኢሉ አምላኽ ዶ ግዳ ነቶም ለይትን መዓልትን ናብኡ ዝጠርዑ ክንደይ ለይትን መዓልት ክንደይ ሰዓት 24 ኣብዚ ዝብለና ዘሎ ጎይታ ብምስላኽ ዝዛረበና ከሎ ኩሉ ሳዕ ኢልዎ ዘሎ ለይትን መዓልትን ኢልዎ ለብሲ ሰብሲ ክሳብ 24 ሰዓት ክጽሊ ይኽእል ማለት እዩ 24 ኣዋርስ ክጽሊ ይኽእል ቀልጢፉ ፍትሕ ከም ዘውጻሎም ይብለኩም ኣለኹ ወዲ ሰብ ምስ ዝመጽእ ግና እንድዕ እምነት ድኾን ኣብ ምድሪ ክትረክብ ያለ እቲ እምነት ኢልዎ ዘሎ ጸሎት ማለት እዩ ዘይኣምን ሰብ ኣይጽልን ኣብዚ መወዳእታ ዘበን ከዓ ቻሌንጅ ኣብ ዓለም ዘላ ቤተ ክርስቲያን ተሪና መንፈሳዊ ድቃስ እዩ ተሓይሊ ምሳይ ዘሎ ትመፍትሕ ምሳይ ዘሎ ትኽብር ምሳይ ዘሎ ግን ክትጥቀመሉ ይከኣለተ ብሓፈሻ ኢና ንዛረብ ዘለና ሕጂ ናይ መወዳእታ ዘበን አገልግሎት ድማ ናይ በዓል ናይ መንፈስ ኤልያስ አገልግሎት ስለ ዝኾነ እሱ ከዓ እንተ ዘይሓይልካ መሰዊኢኻ እንተ ዘይሕዲስካ ምዝ ዘሎ ዓለም ክትከይድ ዝበሃል ኣይትኽእልኒ ኣዋጅ እኮ እዮም ዘውፅኡ ዘለዉ ድሕሪ ቁሩብ ዓመት ኣይንፈልጥን ኣዋጅ ይንገር ይኸውን LGBTQ ኮሚኒቲ ናይ ግድን ከተፍቅድዎም መርዓ ከተፍቅድለኩም ተተባሂልናስ ናምንታይና ክናኣቱ ትሲዝን ናምንታይ ይኸይድ ኣሎ ተም ማሕበራት ካንታይ ናብንታይ ገጸን ይኸድ ኣለዋ ተሪና ትጸልማት ኣብ ቤት እንድሕር መጽኡ መወዳእታ ክንገብር ኢና ዛስ ዋይ ጎይታ እንታይ ይብለና ኣሎ ኣበርቲዕካ መጸላይ ክትለማመድ ኣለካ ሰብ ሽግር ተሊዋስ ከመይ ገይሩ ሓንቲ ሰዓት ጥራይ ጸልዩ ዝቕብል ወስኸሉን በር ጽቡቕ ጌርካ
ጎይታ እኮ ክሳብ ማስዲ ሱቅ ዝብለካ ክሳብ ሙሉእ ዓቕምኻ ክሳብ ተውፅእ ሙሉእ ዓቕምኻ ብዘውፃኻ ግን መልስ ኣለዎ እግዚአብሔር ዝፀውዕካስ ዘይምልስ ኣምላኽ ሲኮነ ነገር ግን ክሳብ ዓቕምኻ ትወፅእ ክሳብ ውሽጥኻ ዘሎ ብሙሉእ ልብኻ ክሳብ ትደልዮ እግዚአብሔር ነገራት ኩሉ ጠጠዋቢልዎም ይጸንሕ ኢየሱስ መስቀል ስቀሊሉ ናደየበ ከሎ ንያሪኮ ዝረኸበ ዕውር ሰብኣይ ንፈልጦ ኢና ምሽ መጀመርያ ኢየሱስ ወዲ ዳዊት ኢሉ ሰባት ኣይሰምዕዎ ኢሉ ኣቋርጽ ኢሎም ከም በሐድሽ ከ ጨደር ጀመረ ብለና ኢየሱስ ከ ታይኻ ትደል ዘለኻ ኢሉ ኣነ ድማ ክርኢ ደልሎ ኢሉ በቃ ውሰድ ኢሉ ሓደ ግዜ ኣብ ህይወትና ካብ ውሽጥኻ ዘሎ ዓቕሚ ክሳብ ጽቡቕ ጌርካ ተውፅኦ ክሳብ ሙሉእ ልብኻ ናብ ኣምላኽ በቃ ምርጫ ከም ዘይብልካ ኣብ ቅድሚ ኣምላኽ ክትቀርብ ከለኻ እግዚአብሔር ነኽራናት የዘንብሎም ኢየሱስ ክርስቶስ ጎይታ እዩ ስለዚ ኣብዚ እንታይ ብለና ኣሎ ጎይታ ሓያሎ መዓልቱ እኳ እንተደንጎያ ቃል ኣምላኽ ዝሓዘ ሰብ ቀልጢፍና ጊቭ ኣፕ ክንገብር ቃል ኣምላኻዊ ይኮነ ሎመን ጽባሕን በበይኒ ወስኸሉ ንትግሃትካ ወስኸሉ ጴጥሮስ እውን ከም ኢሉ ኣሎ መከራ ከም ዋዕ ከም ዝረኸበኩም ጌርኩም ሲት ሕሳቡ ኢሉ ኣሎ ታይዳ ኣምላኻዊ ባህሪ ተኻፈልቲ ምን ትኽትኮኑ ብትግሃት ዘበለ ኣብ ደግነትኩም እናወስኸ ዝኸይድ ነገር ከም ዘለዎ እዩ ዝነገረና ንሽተይ ሒዝና ጠጠው ክንብል ኣይግባአናኒ ስለዚ መንፈሳዊ ምሕዳስ ማለት ስቑኢል ዝመጽእ ነገር ኣይኮነን ሙሉእ ሓይልኻ እዩ ዝደሊ ዓቕምኻ እዩ ዝደሊ እቲ ቀዳማይ ድማ ናይ ጸሎት ኣገልግሎትካ ምሕዳስ እዩ ንሕና ህያዋን መስዋዕቲ ስለ ዝኾንና ኣብ ጽባሕ ድማ ብህያው ዝኾነ መንፈስ እናተነቃቕሕና እንትኸይድና ትክብር እግዚአብሔር ኣብ ቤት ክመጽእ ካብታ ዳሕሮይቲ ካብታ ቀዳመይቲ ድማ ክብር ተኻልእቲ ቤት ክበልጽ ይተባሂለሎ እሳኻ ንሕና ኢና ብዛዕባ ቤት ኣይኮነን ዝዛረብ ብዛዕባ ግል እዩ ንሕና ምሕደር ናይ መንፈስ ቅዱስ ኢና ንሕና ቤት ጸሎት ባዕለና ኢና ጸሎት ሕጂ ኣባና እዩ ዝግበር ማለት እዩ ኣብ ውሽጥና እዩ ዝግበር ኣብ ልብና እዩ ዝግበር ስለዚ በዚ ዓይነት ምርዳእ እንድሕር ከድና ኦሬዲ እግዚአብሔር ሪሶር ክገብርና ደሊሉ ጥራሕ ግን ትዝቁረጽ ክንድርቢ እቲ ኣምላኻዊ ክንሕዞ ዝግባአና ክንሕዝ መንፈሳዊ ከቢድ ኣይኮነ ጥራሕ እንታይ ዝደልየካ ኣተኩሮ ትጎይታ ዝበለካ መሓዝ ሽዑ እግዚአብሔር ንውሽጥኻ ይሕድሶ እግዚአብሔር ድማ ክብሩ ኣብ ቤትካ የምጽእ ስለዚ ኢድ እግዚአብሔር ኩሉ ግዜ ምሳኻ ኮይና ክትዓይ ትኽእል እያ ኢየሱስ ክርስቶስ ጎይታ እዩ ኣብ ዘይተሓደሰ ኮምፕሮማይዝ ኣብ ዘይብሉ ድሕር ኮይኑ ግን ቁሩብ ናይ እግዚአብሔር ክጎድል ይኽእል ማለት እዩ ስለዚ ክንጠቕልሎ ሓሳብና መሰውኢ ኮኔክሽን أبولي كيدان ساميل كمان نبعلو أب ساميل أب زلوا كل سب كنبي خدنير سأول كمان تعمد أني سأول سي متيس قتل إذا متيس تنبي خيدو قال يوم تخبرك زابير تشكي ما مزخدو سبعة سلازلو ناي قال يوم جن أبستو السنة سفراي ولا أبراهام ترينا أبراهام سوى قالوا ذنا برا بيت إل يا كوب كهدم كل زدق أصلوا بتاعس نسوهم زخانة يزاربنا زي قدس نايتسا أبت ما سووا زلوا سفرة زعتوا وزبلسي فوصل له أملاخه وخبر له سلزن حناون بيت ناس انت كن قبران خلينا ناي كبر بيت كن قبران خلينا أبيتنا زعتوا وسب يعرف أبيتنا زعتوا وسب ملأخت خمان تقبلي خير يكاليو يسوس قويتاي كلها ناخن تسينا هنصلينا لما أنت محداس كون لنا هنصلينا منفسو حيلو لما أنت أبانا خون كنصلينا لو كرهباتو نما سيا بروهباتنا نما لو من أبغى እግዚአብሔር አብልና كنأوينا እግዚአብሔር بينو طرابي ህይወትና خنملخوينا ጓና ዘበለት حساسባ خنوصوينا ናይ እግዚአብሔር ዘይኮነ خنوصوينا لو ما أنت لو برهدا سينانان تكادابا شينانما شللتነት نوصولنا لو ما أنت ናይ እግዚአብሔር ዘይ ከብረሉ ዘበለ ካብ ህይወተይ አለለኹ خنبلينا برادو سابرا انتيانا نما سورابا شيناناباديا حاول ما أنت بس يخفليه نصلينا لما يدي هاتو برادا كونتالفو سبلر دينا نماسيا حمام زبلة سنفنا زبلة دخام زبلة مسايق قطلا يدلني خنبلنا بيسوس لو بروه كبودو نموشي دادابا رابادان دو سبلة اندالبو سلبك راح دي دادابوسيا روح كاتال ماشينا نماسيا نسأل بزي لما أنت زي
محداس كونلنا لما أنت وشتنا من نقنا كون لما أنت لو بردبو سلا بحر رباتنا نما ما يزخون هيوت لما أنت حيل خجنو كبر خمل لما أنت ما دوش اللي بكرهبات والمحشيد دربا راتيانو سنامان توكر إدل موس سبروش اللي بكراتي دربا روح الباسونا ما هديا درباسيا الشبرانان تاكلاتنا نما موسخ كون لما أنت من نقنا كون لما أنت أخرانات يقعزوا لما أنت لهبان ترابو شلابه كراتي دربا قويتا لما أنت بلو بق تنكفها بهوته حلف منفس قدوس بهوته ناي كبرها هوتي حلف النقويتا دخام زبلها بهوته يلق الله غنبلنا ني باتا يالا موسل بكره دينا ما ربول بوسيد دبوكره دينا ما سلچوچو مبال زعل حل مبال الحكودا ناموش دابا I break in the mighty name of Jesus يصبر لما انت دخاماتي زبل حمام زبل تقاوموا بيسوع كريستوس أبانا لجيبه خيّد أملاخاو زي كنا نجار شلل كن بلا يجبأنا ني تقبعت وشتنا مش حيلة هل بيك راح دوس سيدا دبا سألتنا دماغن سعر منا لما أنتي قويتا بملؤ لبنا أبخان وكلالنا أبخان تسقع لنا قوانا زبل خابي هوتنا ندربي لنا كابخا زبل أنا زبله نوت أولنا لما أنتي يوتا لما أنت قد مقويتا زعته وزبله إيدي هاتوسيا بروها كاتالباتيانا ما الرهادوس سيدبك لا أنتو كرادينا دابا حاونا يمنفس قدوس لما أنت كم تي إلياس نتبع على زفل على يوم لما أنتنا إجابير حي لما أخلنا ودي هادوس سابرا هدانا نماسيا منفس قدوس حلفا ما أخلنا لما أنت ناي كبر خامت تنخا في حلف بلما أنت فيديا بور دابا هسيدا دابا سيا شاندال بردوك لمير ديك لا هزيلا بوك رادينا نبا حلف ناي كبر خام منفس قدوس حلف لما أنت بيسوع كريستوس دخمات زبلة يبطاطس ما أسرت زبلة يبطاطس والفتات زبلة يبطاطس نجزابير زغل كل زبلة يبطاطس فيديا روسا برهنتا كدالباشينا نبا ريحدول بونتول فوشلي بكرهدينا ددباسيا ما فاتيا دو سبر أدال بكراتينا نبا حلف منفس قدوس لما أنت كبرخا يحلف ما أخلنا حيلخا هلونا ما أخلنا يحلف حلف منفس قدوس الركال بوسيدا درباسيا كم محبر فوسنا قويتا كم محبر ناب كبرخا خنشكم قويتا أقحا كبرخا نكون قويتا أترينا تأبيكا البهدور ديمسال بلارداك لاتينا لما رحلا سينانا نمو سيبرا أدير درباسيا كبرخا لو ما أنت قويتا ما سرت تتزبل خاب هيوتنا يودا دوك ريسل بلين داكراتينا نما دخوم كوينا قصل